ሓደ ግዜ ኣብ ስራሕና ማለት እዩ እንታይ እዩ ዘጋጥም ኣነ ፃዕዱ ዝሕሱ ወይ ድማ ናብ ሳልሳይ ኣካል ቀልጢፎም ዘበኣፅሑ ኣይመስለንን ነይሩ ግን ሓደ ግዜ ኣብ ስራሕ ከለና ሓደ መሳርሕተይ ዝኾነ ነገር ይነግረኒ ክስቶክስቶስ ከምዚ ኣጋጢሞ ኢሉ ናይቲ ሳልሳይ መሳርሕትና ይነግረኒ ማለት እዩ ድሓር ንዝኾነ ሰብ ግን ከይትነግር ምክንያቱ ኣነ ንዓኻ እየ ዝነግረካ ዘለኹ እምበር ዝኾነ ዝፈለጠ ኣካል የለን ይብለኒ ማለት እዩ ኣነ ከዓኒ ሕራይ ኢለዮ ትምብል ብድሕሪኡ ድሕሪ ናይ ድሕሪ ቀትሪ ገለ ምስ ኮነ ማለት እዩ ኣፍ ናይ ሰዓት 2 ገለ ናብ ካልኦት መሳርሕትና ንኸይድ ማለት እዩ ኣብኡ ምስ ከድና ንሱ እታ ነገር ንዓይ ዝዕለለኒ ንክልተ መሳርሕተይ ኣብ ቅድመይ ባዕሉ ይነግሮም ማለት እዩ ዋ ኣነ ኸ ኢለ ማለት እዩ ንዓይ ከይትነግር ኢሉ ነጊርንሲ ኣብ ቅድመይ ከዓ ንክልተ ሰብ ይነግር ኣሎ ሕጂ ማዕረ ክንደይ ነገራት ባዕሎም የባፅሕዎም ምዃኖም ብከምዚ ተረዲአ ማለት እዩ ዋላ ሓንቲ ኣብነት ዳኣ ትኹን እምበር ካብቲ ናይ ስራሕካ ዘሎ ተመክሮ እንታይ ይገብሩሲ ብኡ ትምኮር ማለት እዩ ካብዚ ተበጊሰ ድማ ሎማዓንቲ ኣብ ስራሕካ ክትዕቅቦም ዘለካ ምስጢራት ወይ ድማ ክትብሎም ዘይብልካ ንስኻሲ ንመሳርሕትኻስ መሳርሕተይ ይብልካ ኣሚንካሲ ክትነግሮ ዘይብልካ ዋላ ምስቲ ሓላፊኻ ይኹን ምስቲ ትካል ዘለካ ቅርበት ክሕግዘካ ዝኽእል ዝኾነ ከተምልቆ ዘይብልካ ወይ ድማ ናይ ግድን ክትብሎ ዘይብልካ ኔጋቲቭ ሳዕብያን ከምፃልካ ዝኽእል 5-6 ነጥብታት ከዳቕሰልኩም እየ ማለት እዩ ክሳብ መወዳእታ ትካል ተቆፂርካ ትሰርሕ ኣለኻ ምስ መሳርሕትኻ ይኹን ምስ ሓላፊኻ ብሓፈሻ ምስቲ ኣብቲ ከባቢ ስራሕኻ ዘሎ ዝኾነ ነገራት ነዊሕ ዓመት ግበር ሓፂር ዓመት ግበር ኣብኡ ብዘየገድስ ማለት እዩ ክትገብሮ ዘለካ ምስጢራት ወይ ድማ ክትብሎ ዘይብልካ ክትዕቅቦ ዘለካ ነገራት ምስቲ ባዕልካ ሓተካ ዝኽእል ነገራት ንስኻ ሚዛንካ ንክትሕሉ ኣብቲ ስራሕ ፅቡቕ ንክትቀፅል እውን ካብቲ ስራሕ ንሕድኣ ወፂኻ ካብቲ ስራሕ ብሰላም ንክትከይድ ክትዕቅቦም ዘለካ 6 ምስጢራት ክገልፀልኩም እየ ማለት ቀዳመይቲ እንታይ እያ ክትብላ ዘይብልካ ማለት እዩ ወይ ድማ ንዝኾነ ካብቶም ሰራሕተኛኻ ይኹን ካብ ገለ ተሓቲትካ ዲኻ ብዘየገድስ ንዕኡ ዝመስል ዕላላት ድዮም ይዕልሎም ኢልካ ክጠቕሳ ዘይብልካ ብዛዕባ ደሞዝካ እዩ ማለት እዩ ደሞዝካ ንስኻ ክንደይ ኢኻ ትእቱ ክንደይ ደሞዝ ወርሓዊ ትኽፈል እዚ ንዝኾነ መሳርሕትካ ክትነግሮ ግዴታ ኣይኮነን ማለት እዩ ምክንያቱ ኣብቲ ስራሕ ሓደ ዓይነት ስራሕ እናሰራሕኻ ዝተፈላለየ ደሞዝ እዩ ዘለካ ማለት እዩ ስለዚ ንስኻ ሓደ ዓይነት ስራሕ እናሰርሓ ከለኻ ንምንታይ ከም ክስቶ ይኽፈል ኢልካ ሕማቅ ከይስማዓካ ወይ ድማ እንድሕዳእ ትሕቲኻ ዝኽፈል ኮይኑ ንምንታይ ንሱ ልዕለይ ይኽፈል ኣሎ ኢሉ ንሱን ሕማቅ ከይስምዑ እዚ ነገራት ከተወግዶ እንድሕዳእ ደሊኻ በቃ ደሞዝካ ንዝኾነ ሰብ ክትነግር ካልኣይን ኣገዳስን ክትብሎ ዘይብልካ ድማ ወይ ከተውፅኦ ዘይብልካ ከም ኣፍካ ብዛዕባ ውልቃዊ ሂወትካን ብዛዕባ ውልቃዊ ሓዳርካ ይኹን ፍቕራዊ ሂወትካ ይኹን ብዛዕባ ናይ ውልቅኻ ናብራ እዚ ብፍጹም ንመሳርሕትኻ በቃ ንክስቶ ይኣምኖ እንዴ ፅቡቅ እዩ ዝረዳእ ምሳይ ክስቶ ዝሓሸ እንዲ ዝቐርበኒ ኢልካ ናይ ውልቃዊ ሂወትካ እንድሕዳኣ ይዕሊልካዮ ፅባሕ ንግሆ ጎዳኢ ኮይኑ ክመፀካ እዩ ማለት እዩ ምክንያቱ ኣብ ስራሕካ መሳርሕትኻ ርያ እምበር ደለይቲ ፅቡቕካ ማለት ኣይኮኑን ብምልኦም ኣብኡ ዘለዉ ኩሎም ንፅቡቕካ ዝደልዩ ኣይኮኑን እዚ ማለት ከዓ እቲ ዝሰርሓካዮ እቲ ዝነገርካዮ ምናልባት እሙን ነይሩ ክኸውን ይኽእል እዩ ንሱ ነቲ ሓደ ምስ ነገሮ ግን እትዮም ዝፀልኡኻ ወይ ድማ ኣብኡ ፅቡቕ ከይስማዓካ ዝሰርሑ እንድሕዳእ ኣለዉ ኮይኖም እዚ ነገር እዚ እንድሕዳእ በፂሕዎም ንዓኻ ብኣሉታዊ ፅልዋ ከስዕበልካ ይኽእል እዩ ማለት እዩ ስለዚ ብዛዕባ ስድራኻ ሓዳርካ ደቅኻ ሰበይትኻ ይዕሩኽትኻ ይኹን ካልእ ነገር ውልቃዊ ሂወትካ ትገብሮ ነገራት እንተዘይነገርካዮም ኣዝዩ ተመራፂ ማለት እዩ ከም ሳልሳይ ድማ ምናልባት ኣብቲ ስራሕ ኣይመቻእካን እሞ ስራሕ ክትቅየር ደሊኻ ኣለኻ ወይ ድማ ኣብ ስራሕ ምድላይ ኣለኻ ማለት እዩ ክሳብ ውዕል ናይ ስራሕ ፈሪምካ ዘይተረከብካ ካብቲ ትደልዮ ዘለኻ ስራሕ ንዝኾነ ሰብ ስራሕ ትደሊ ከም ዘለኻ ንዝኾነ መሳርሕትካ ማለት እዩ ስራሕ ትደሊ ከም ዘለኻ ቦታ ረኺብካ ከም ዘለኻ ኣፕሊኬሽን ፅሒፍካ ከም ዘለኻ ብቨርቡ ማለት እዩ ፅሒፍካ ከም ዘለኻ ብሓፈሻ ካብቲ ትካል ክትወፅእ ደሊኻ ከም ዘለኻ ክትነግር የብልካን ምክንያቱ መዓዝ ትወፅእ እንታይ ዓይነት ስራሕ ክትረክብ ትኽእል
تترخبو سرحك صبوق ديو ازي ولا حنت نجر تفوت سلازي بلكا كساب صبوق غيركا سرحك فريمكا توص نزخونه كم مسارحتك እዚ ነገር እዚ እንተይ ዘየካፈልካዮም ተመራፂ እዩ ማለት እዩ ምክንያቱ ኣብ መንጎ እንድሕዳ ስራሕ ትደሊ ከም ዘለኻን ካብ ትካል ክትወፅእ ደሊኻ ከም ዘለኻን እንድሕዳ ተፈሊጡ ካብ ዝኾነ ከሰናኸለካ ይኽእል እዩ ማለት እዩ ምናልባት ቶም ትካል ምሳኻ ዝኾነ ከምሁሩኻ ሓሲቦም ህልው ኾኑ ወይ ድማ ከዕብዩኻ ይሓስቡ ይህልው ኾኑ እሞ እቲ ባጀት ንሱ ንኸይውፅኡ ይገብሮም ወይ ድማ ስኻ ንኸይትመሃር ከይትምዕብል ከይትቐፅል ማለት እዩ كعقتك سلازي خيل أقدمك زخانة نجار أي تكبر كسرك أبعلها مشانقة أي تو مالتي كم ربعي ويدما تماسال خون خيليو كنت أوصل نخيل دما بزعبات تقطير كالو تسرحو زلخا سراح اون بزعبات حلافي نايتي تكال مالتيو زخانة ألتاوي نجارات نتوم سرحتني خايخونو نتوم أفتخبابي أبسرح ترخبهم أي تعلل ويرما أي تنقر من البعض صبو زي سمعك خون خيليو تسرحون طريق ياخذ كون تخليها وي تتكالون طريق ياخذ كون تخليها صبو أي فريق كان خون خيليو رحق إل كان أمنت كان بعلت بيت كاريا كم يعرقتها حبشان بولو مالتي مستسرح متأثر زي بولهم مسؤوم من تعللك من البعض نسرح نقدلي وين كاله زحجزها أكلات أنت لو في خبابيها مسؤوم تتزاربك سأجم زبهالي يقولون أفتنا يسرح بوتا تقول إركالو سرح له زلخاجن كما ها زي عقوب الناس زلوا مسيلهم زقربها الله مالتي سلازي نسمكم سلازولو سخا أنا خاني بقى زي حلفينا يسأل كم زندي زي تكالزس كم زيو أي كفلني حماقي إلكا زخون النيجاتيف نجارات أي تزارب مخنياتو كافت تكال كي وجهها كنسخة إذا خمسة نحد عن نجارات زي وجد كايو كمزي أفتي قديمة تعصد أنا حقو أبنتات مالتي نعها زخانة على ثاو صلوا كم سألك أي كي وجهها خلها زخانة نجارات سجم كم سألك هم شيء كنت أصو نخل دم زخانة أبهوت كايهون ولا أبكالع سرح إنكلها مالتي عب نجار جيجا فتسيم كان نحد عن يركا إز جيجا زي نتوم مسارحتها أي تنجرم مخناتو كستو خمس جير نيرو إلهم نتحدى مس نجارو تحدى عن تحدى خنجروي إذي نيجاتيف نجار أفتي زجبر كاب هوت كمالتي أفتم سرحانيات كلا بعي مالتي سلازي زخانة أبهوت كا حما نجار نحد أجير كان يركا ولاون أفتتك تصرح زلخا جيجا نحد أجير كان يركا ولا قدمي نوي عمت هالزنبرة جيجا نحد أجير كان يركا قدم خندوزي عمتكو كم ذا عينت جيجا فتسي مانيرة جن بخمس مخنيات سكر أي كألن وير ما كريئو يكألون بخم مخاني عدل صبو أقاتي مني زخان نجار أجم أيام سألني نيلكا نتي مسارح تخان حدا أنا غير كايو نسخ أمليسو نخال مسارحي مسارحتو مالتي خنا قرأيو بقبيلو خاني خمس إذا قلت أنا حكو أفتتكال كلا بعمو نعها زخانة سعبينا وجودات كم سألك كم شار شاين ناي موداتان كتعصو زدل دما مستوم مسارحتها زخانة مستيرات أيت اللاواوت مستيرات قبل كله حجي أفتن حدهم ولا زنقورقا حدا سب نحدا قسطس كم خمزي غيرو إلو نحدا أنا غيركا نايتي سالسايكم مسارحتكم زلو نسخا أن خال إسب أي تنقر مخنياتو نسوم نحد حدم كقرارو يخول يخونيهم نسخا جن نتحدى سب مس نجر كايو نعقا تمليسو قدات كم تعال يخيل إيو مالدي سلازي نحدا أفتي تكالات زخونة ورا يلابع علو ويدما حماق نجر نه حدا مسارح خان حدا زلابع له السقا خمسة بقى سميع خيروا سقبل ما بتصحي أي تكون أفتتكال مالدي كافت حدا نفت حدا نحدا أصب تحت خونك ونسقا حدا مسارح خان غيرك مش كانت حدا نحدا أتنقرو الله نسون بقبلو السقا زي أمون مسارحتي كم زخونك يزفل زلوا مالتي سلازي بدحري زلوا نجارات زخون نجار كنجرك أي كإلنيو سلازي السقا عقابي خدكون الله زخون نجار زتجبره حما نجار زرع خيو كسب أبدوموس كان أب نفس خان زخون نجار صعبين زي هلو بقى ولا نتتكال هتالي لهم جنزب الصرح ديم ويدما كي حموم خلو حميمي لهم صوم ملو زقني ما بدحريو قدام هيدا خندي لين دي نيرة زي تعمل نيراسي جيشة سلز نوبركوسي حميمي لهم مخني عند حدا إلو مخا
ኣይምልከተካን እዩ ምክንያቱ ንስኻ ንዓኻ ነጊሮሞ ካለው ንስኻ ግን ኩስተስ ከምዚ ገይሩ ከይሓመመሲ ከምዚ ኢሉ ኣብ ገፁ ኮፍ ኢሉ ቀኒዩ ግን ናይ ሕማም ወረቐት ሂብኩም ኢልካ ምንጋር ኣየድልየካን እዩ ምክንያቱ ትውሰኾ ደሞዝ የለን እንታይ ደኣኒ ዘድልየካ ንዓኻ እስኻ ሰሚዕካዮ በቃ ትም ትብል ማለት እዩ ሓበሬታታት ክትእክብ ዝኾነ ነገር ክትለዋወጥ ምስኣቶም ፀገም ዝበሃል የብሉን እንተ ነገራት ናይ ብፍላይ ኔጌቲቭ ነገራት ካብቶም መሳርሕትካ ካብ ንሓድሕዶም ማለት እዩ ተተሓላልፍ እንድሕር ዳኣ ኮንካ ግን እዚ እውን ተመሊሱ ሕማቅ ነገር ክፈድየካ ይኽእል እዩ ስለዚ እዚ ነገራት እዚ ምጥንቃቅ ከድልየካ እዩ ማለት